ዕድሜኻ ክንደይ እዩ? እዚኣስ ክብድ ኢላ እያ። ኣቤት። እዚኣስ ካብተን ዘይፈትዋ እያ። ዓሊ መሓመድ፣ እዚ እኮ ቤት ፍርዲ ኣይኮነን። እዚ ውድድር ናይ ደርፊ እንድዩ። ዕድሜኻ ክፈልጥ ኣገድሰኒ እዩ። እዋ፣ ጸገም የለን። እንድሕር ግዴታ ኮይኑ ደኣ ንዛረብ እምበር፣ ማራ እየ ዝጸልኣ። ዕድመ ሕጂ በዛ ሎሚ መዓልቲ፣ እዚኣስ ኣብያትኒ። ምውጻእ ኣብያትኒ። እሞ ባዕልኻ ተኣሽሙ ትገብረና ኣለኻ። ኣራይ ማለትሲ ዝምድና ጌርካ ኣለኻ ማለት እዩ፣ ኣብዝላ ማለት እዩ። ዝኾነ ኮይኑ እቲ ድምፅኻ ኣይጸላእክዎን። ብዙሕ ጻዕሪ ሓተካ እዩ። ምስቲ ዘለካ ዕድመ ቁሩብ ጻዕሪ ሓተካ እዩ፣ ግን ኣይጸላእክዎን። ሽኩረን። ጥንቃቕ ኣለካ። እንድሕር ዕድሜኻ ክትነግር ዘይደሊኻ፣ ኣስሒትካ ነይሩ ዘማች፣ ዳርጋ ነጊርካ ነይርካ። ኣይነገርካን ምሽ? ኣይነገርኩን። ኣይነገርካን። በዓል ሓዳር ዲኻ? እንታይ ኢኹም እዚ ዘይንፈትዎ? ደሓን ግደፎ። እንድሕር ዘይትፈትዎ ኮይንካ ግደፎ ደሓን። በቃ ሸለል በላና እዚኣስ። ክንደይ ጌርካ ኣብ ዓሰብ? ኣብ ዓሰብ 7 ዓመት ጌርና ኣለና። ቅድሚ ምምጻእካ ኣበይ ትቕመጥ ነርካ? ኣፍዓበት። ክንደይ ጌርካ ኣብ ኣፍዓበት? ካብ ዝውለድ? እዋ። እዋ። ደሓን ግደፎ፣ ግደፎ። ከረክሰካ ሓሲበ ግን ደሓን ግደፎ፣ ግደፎ። ብዝኾነ እቲ ድምፅኻ ምስቲ ዕድሜኻ እንዳወሰካ ክትከይድ ከለኻ እንዳተመሓየሸ ከይድ ይኽእል እዩ ዝብል ገምጋም ኣለኒ። ንእሽቶ ኢኻ ዘለኻ፣ ስለዚ ሽኩረን። ሓደ ውሳነ እተው። ኣብ መርዓኻ ጸውዓኒ፣ ሰኒ ሂበካ ኣለኹ። ሽኩረን፣ ሽኩረን። ተመሪዕኻ ተኾንካ ኣብ ጥምቀትካ ጸውዓኒ፣ ሰኒ ሂበካ ኣለኹ። ሽኩረን፣ ሽኩረን፣ ሽኩረን። ኣነ ሰኒ ሂበ ኣይሃብኩን ሓሊፍካ ኣለኻ። ስለቲ እቲ ናትካ ኩሉ ተዘናግዕ ሰብ ምዃንካ ሳልሰይቲ ሰኒ ንፉዕ። ሽኩረን። ፍሽኽታኺ ናይ ግርጻን፣ ፍሽኽታኺ ብርሃን ናይ ግርማ ተግርጻን። ፍሽኽታኺ ናይ ግርማ ግርጻን። ኣቤት መልክዕ ክትፍተወካ፣ ስለ ቆልዓ ክንደስ ደስ ባህታ ክንትሰምዓኒ። ኣቤት ከም ወላሕታ ናይ ደስ ሓጎስ ክትስምዓኒ። ኣቤት ውሕልልቲ ክተበልኳሲ፣ ግርጻን ፍሽኽታን፣ ኣይ፣ ናይ ሰማያት፣ ጠፈር ሰማያት፣ ኣትሞስፌር ክሰፍራ። ኣትሞስፌር። ልበይ ዘገይሐዮ ከም ኣስተኺ ናይ ልበይ ትንታነ ዘይብላ ፍቕሪ ናይ ቃላት መሲጠ መሳሲጠ ክምግባ ኣደ ናይ ቆልዓታ ኣደ ቆልዓ እያ ክብላ ካንዴኺ ክብላ ፍቕሪ ሓንቲ እያ ኣደ ህዝቢ ቆልዓታ ሓደ ልቢ ክንመስርታ ልበይ ቃላት ትንታነ እኮ ዘይብላ ኣነ ፍሽኽታ ካንዴኺ ተፈሪ፣ ካንዴኺ ካንዴ ተፈሪ፣ ተፈሪ። ግጥሚ ዲኻ ተንብብ ዘለኻ ዋላ ትደርፍ? ምስጋና ተኸስተ፣ እንቋዕ ደሓን መጻእኪ። እንቋዕ ደሓን ጸናሕኩም። ከመይ ነይሩ ልምምድ? ጽቡቕ። እንታይ ዓይነት ልምምድ ጌርኪ እስኪ ንገርና ቁሩብ? ደሓን ኣነ ዝገበርክዎ ባዕለይ ንነብሰይ ይፈልጣ። ክትነግሪ ትደልኒ? ጽቡቕ። ኣቤት። ክትነግርና ኣይትደልይን ከመይ ልምምድ ከም ዝገበርኪ? ኦ፣ ማለት ንዓኹምሲ እቲ ድምጸይ እዩ ዘገድሰኩም? ድምጸይ ምስ ነገርኩም ፍርዱ ትቡኒ እምበር ናይ ትረይን ንዓይ ይምልከተኒ። ጽቡቕ። ጽቡቕ ተኣማንነት። እንታይ ደርፊ ከተስምዐና ሕራይ? ክኣቱ ዶ ናብ ደርፈይ? ክኣቱ ዶ ናብ ደርፈይ? እታ ደርፊ እባ ንገርና። እታ ደርፊ እባ ንገርና። ኣይትንገርን ዲኻ? እንታይ እታ ደርፊ በል፣ ሽዑ ጀምር። እታ ርእሲ ናይታ ደርፊ ንገርና ክንምዝግባ። ካብ ደርፈይ ክትብልዋ ኣይትኽእሉን? ማስ ብድሕሪ ዋላ ክትምዝገብ ኣይትኽእልን ኮይና ድያ ዋላ? ንፈልጣ እምበር ምስጋና። ኣርእስታ ኣይትፈልጥን ኢኻ ምስጋና። ፈልጣ እባ። እንታይ ኣሎ ዘይትነግርና? ኣረ ጸገም የለን፣ ዓጅበኒ እያ እሳ ደኣኒ። ዓጅበኒ? ኦኬ፣ ኦኬ። ናይ መን እያ እታ ደራፊት? ሰናይት ትበሃል። ሰናይት መን? እዋ፣ እንታይ እሞ ፈሊጠላ ሽማ እባ። ዋርያኺ። ሓንቲ ደርፊ ከተጽንዒ ከለኺ ሽማን ሽም ኣቦኣን ትፈልጥያ፣ ንዓኣ ከዓ ርኢኽያ ግን ትፈልጥያ ኢኺ። እዋ፣ እዋ። ኦኬ፣ ጀምሪ። ኣይተሕባኣለይ ገጽካ ምለሶ ደንግጸለይ። ልምምድ ኢኺ ጌርኪ፣ ዳይ እንደገና። ሓያል ልምምድ፣ ሓቂ ደይንገር እዛ። ኣይተሕባኣለይ ገጽካ ምለሶ ደንግጸለይ። ሽዑ እዩ ዝጅምር እቲ ዕላል፣ ዕላል ጥዑም ወረ፣ ጣዕም ጥዑም ወረ። እኻ ዘሚሩ። ኣይ፣ እንድዒ፣ ኣነ ደስ ኣይበለኒ። እሞ ኣነ ክውድእ እሞ፣ ሽዑ ንስኻ ከዓ ደስ ዘይበለካን ኢልካን ሽዑ ትዛረብ። የወዳእክን እሞ ደስ ኢሉ። ኣነ ሓንሳእ፣ ኣነ ከዓ ንክስታይ እየ፣ ምሽ መጀመርያ ብቐስ ይጅምር፣ ሽዑ ናናኻትኩም ኢለካ እኮ እየ። ከማ ጠርጢረያ ነይረ ኣነ። ክትድይብ እያ ሕጂ። ዓጅበኒ እባ ንዓ፣ ኣሃ፣ ኣሃይ። ዓጅበኒ እባ ንዓ፣ ሃይ። ዓጅበኒ እባ ንዓ፣ ኣሃ፣ ኣሃይ። ነገር ዓጅበክ። ምስጋና። ደራፊ ድዩ ዋላ እንታይ እዩ? ደራፊት እምበር፣ ድሕን ደራፊት ደይኮን እንታይ ኢለ ክመጽእ እሞ ናብዚ? ትላገጺ? ዋ፣ እንታይ ክላገጽ? እዚ መላገጺ ቦታ ድዩ? እዚ፣ ንሕና ኣነ ንስኹም ኢኹም ትላገጹ። ኣጽኒዐ እየ ኣነ ጽቡቕ ገይረ። ኣነ እኮ ክርእየኩም ጸኒሐ እየ። ንስኹም ማስ ንዓይሲ ጽቡቕ ጌርኩም ኣይረኣኹምንን። ምዳና ክልቴኹምሲ ደኒንኩም ኢኹም ጸኒሕኩም። እሱ ከማን ቁሩብ ሓይሽ ርእዩኒ እምበረይ፣ ርኢኹም መይስኩም ከኣ ስሒቕኩምኒ። ጽቡቕ ነገር ኣይኮነን ምስጋና። ገሪሙኒ እኮ እየ ርእየኪ ነይረ እምበር በዚአስ። ገርመካ ጎር። ካልእ እንታይ ፍረ ቃላት ኣለዋ ድዩ? ብጀካ ዓጅበኒ፣ ዓጅበኒ ጥራሕ እዩ ዘለዋ? ዋላ ኣለዋ ካልእ ትሕዝቶ? እዋ፣ ተቋርጹኒ እንዲኹም እሞ ዘለኹም፣ ከመይ ገይረ? ካልእ ትሕዝቶ ኣለዋ ዶ ብጀካ ዓጅበኒ? እቲ ግጥማ እኮኒ ክስታይ እዩ። ናብ ዓጅበኒ እንድዩ ኩሉ ዋላ ተጠማሚሩ እኮ ንኽዕጅባ እየ እቲ ደርፊ ደሪፋቶ። ጠማሚርኪ ኣቕርብያ ሓንሳእ እሞ ናይ መወዳእታ። ጠማሚራ ደኣ ዓጅበኒ ኢላ እኮ ጠማሚራ። እሞ ፈታቲና ኣቕርባ? ኣይተሕብኣለይ ገጽካ ምለሶ ደንግጸለይ፣ ሽዑ እዩ ዝጅምር እቲ ዕላል፣ ዕላል ጥዑም ወረ፣ ዕላል ጥዑም ወረ፣ ንኻ መሚሩ። ይኣኽለና፣ ይኣኽለና ምስጋና። ደርፊ ኣይኮነን እዚ። ኣነ ግን ደርፊ ኢለ ሒዘዮ መጺአ። ዓቕሚ ናይ ደርፊ ናይ ደራፊትን የብልክን። ደርፊ እውን ኣለኒ ኣይትኽእልን። እንተኾይነ ደቂ ገዛውትና ወላ ጀምዓና ኮኒ ድሕን ደሪፈሎም ብጣዕሚ ጽቡቕ ክደርፍ። በቃ ንሕና ግን ክንጻወሮ ስለ ዘይንኽእል ነቶም ደቂ ገዛውትኺ ከይድኪ ስምዕዮም። ንሕና ወዲእና ኣለና ኣብዚ እዋን። ብሕልፊ ኣነ ወዲአ ኣለኹ ኣብዚኣ። ኦኬ። ደቂ ገዛውትኺ ከይተስምዒ። ደርፊ እዚኣ ጥዕምቲ ደርፊ እያ በጃኺ። ኣይተናኽፊ ደርፍታት። ሱቕ ኢልኪ ኣነ ንጎረሮይ የፈቱኒ ኢለኩም እምበር ናይ ደርፊ ባዕላ ትፈልጥ። ንደርፊ ናታ ንዓ ክትብልዋ ትኽእሉ ኢኹም። ነታ ደርፊ ከመያ ናታ። ኣነ ግን ጎረሮይ ጥዑም ምዃኑ ፈሊጠ ኣብዚ ተፈቲነ ክሓልፍ እየ መፂአ። ዋላ ኣብቲ ምዝራብ ከማን ይፈርስ ኣሎ። እፈርስ ኣሎ ድምፂ ኣብ ምዝራብ። እዋ። ኣነ እሞ ናይ ድምፂ ናይ ደርፊ እየ ክወዳደር። ናይ ዘረባ ደሓን እየ። ናይ ዘረባ ጀሚርኩም ዲኹም? ምስጋና። ሕጂ ኣነ ፈትየ ኣለኹ ድምፂ። ናይ ብሓቂ ጽቡቕ ድምፂ። ዋላ ኣብቲ ክተጠዋውዮ ከለኹ እውን ጽቡቕ ኣሐጒስኒ ኣሎ። ናይ ኣብ ውሳነ ክንኣቱ። ከይተደናግራ በጃኻ ኢለካ። ኣብ ውሳነ ክንኣቱ። እወ፣ እወ፣ ኣብ ውሳነ። እንታይ ኮይኑ ከደናግሮ? ድምፀይ እኮ ጥዑም ምዃኑ ኣነ እፈልጥ እየ። ኩሉ ሰብሲ ብጎረሮኺ ኢኺ ትበልዒ። እንታይ ደኣ ክትበልዕ ደኣ? ብጎረሮኺ ክትበልዕ። ካልኣይ መድረኽ ሓሊፋ ዶ ኣይሓለፈትን እየ? ኣበይ ክትሓልፍ ኣታ እንታይ ጌርና? ባርናባስ። ዋ፣ እንታይ ኮይኑ ዘይሓልፍ? ክሓልፍ ኢለ እንደ መፅእ። ኣረ፣ የኢል ከምኡ ትበል። ኖ፣ ኖ፣ ማስ ስምዒ ኣነ ባክልተ። እውን ክርእየኩም ጸኒሐ እየ። ማስ ገና ጽቡቕ ተኸስተ። ኣይገበርኩምን። ይኣክል እሞ፣ ኣሎ። ምስጋና። ሓንሳእ ስምዒ። ቤል፣ ወሓጥሉ ኢሉኪ ኣሎ። ኣነ ኸኣ ስተይሉ ጥራሕ እብለኪ። ኣነ ኸኣ ክደርፈሉ እየ እብል። ኣብ ካሊእ መድረኽ ድረፍሉ ወዲእና ኣለና፣ ንኻልኣይ መድረኽ ኣይሰገርክን ኣለና። ዋላ ሓንቲ ንስኹም ኣይሰገርክን ኢልኩምኒ፣ ኣነ ንነብሰይ ደራፊት ኣይኮንኩን ኢለ ከእምና ኣይክእልን እየ። ወዲእና ኣለና። ቻው። እወ፣ ግን እቲ ክስታይ ንሰብሲ ከምኡ ጌርኩም ኣይትዘንትዉ። ወዲእና ኣለና፣ ወዲእና ኣለና። እወ፣ ኣነ ግን ድሌተይ ክዛረብ ዕድል ትሙኒ። ምስጋና ወዲእና ኣለና። ናይ ዋ፣ እስኹም ወዲእኩም ትኾኑ፣ ኣነ ግን ኣይወዳእኩን። ምስጋና ሰሚዕናክ እንዲና። Thank you። ጽቡቕ ምሸት። ቻው። ወዲና ኣለና። የቐንየልና። ሰላም። ሰላም። ሽምኪ መን ክብል? ሽመይ ሚካል ዮሴፍ ይበሃል። ናይ መን ደርፊ ክቐርብኪ ዘለኺ? እቲኣ ግጥምን ዜማን ናተይ ኣለዋ እንዶ፣ ኣብ መወዳእታ ከዓ ናይ ፍጹም ኣእትየላ ኣለኹ። ስለዚ ባዕልኺ ሪሚክስ ጌርክያ ማለት እዩ። እወ። ጽቡቕ። ስለዚ ደራሲት ዜማን ግጥምን ኢኺ። እወ። ጽቡቕ። ኣስምዕና። ቀያሕቲ ዕምበባ ታሪኽ መንነተይ፣ እታ ዘዕበየትኒ ምልክት ዕቤተይ፣ ታሪኽ መንነተይ እያ፣ ታሪኽ መንነተይ። ጅግና ተባሂለ ክስለፍ ከለኹ፣ ብረተይ ኣልዒለ ከጥቅዕ ከለኹ፣ ጸላእተይ ኣርጊፈ እወ ክምለስ ከለኹ፣ ሕጂ ተራእዩኒ እቲ ዝሓለፍናዮ። ዕጡቓት ጀጋኑ ብሓደ ኣብ ዕዮ፣ ኤሪትራውነትና ኩሉ ሰብ ይርኣዮ፣ ኤሪትራውነትና እወ ኩሉ ሰብ ይርኣዮ። ክንዋዘ ከለና ኩሉ ሓሊፍናዮ እንዳተጻወትና፣ ኩሉ ወይ ሓሊፍናዮ እንዳተጻወትና፣ ጠሚና ከይበልና፣ ጸሚእና ከይበልና፣ ትግድል ውዒልና ክንኣቱ ጋንታና፣ ኩሉ ሓሊፍናዮ ሳላ መግዛእትና፣ ኩሉ ወይ ሓሊፍናዮ ሳላ መግዛእትና። ጅግና ሓወይ ንዓሆ፣ ጅግና ሓወይ ተማልኣለይ ኤሪትራዊ ንዓሆ፣ ኤሪትራዊ ኣብነታዊ ታሪኽና ወ ንዓሆ፣ ታሪኽና ሰብ ኣዛሪብና ናጽነትና ንዓሆ፣ ናጽነትና ሕልፊ ህይወትና ሰራዊትና ንዓሆ። ሚካኤል ዮሴፍ፣ እዚ ጨፈራ እዩ። ጽቡቕ ጨፈራ። ደርፊ ዘይሰማዕና፣ ጽቡቕ ግጥሚ፣ ምጭዳር፣ ብራቮ፣ በላ። ሕጂ ክልተ ዓይነት ቅኒት እዩ ክስሚዕኽና። ጣቕዒት ምስ ጀመሩ፣ ከይድኪ ንላዕሊ ተወንጪፍኪ በቃ፣ እንደገና ባዕልኺ ዝጀመርክዮ ኸዓ ካልእ ትኸውን። ስለዚ ንቐጻሊ ካብዚ ዝበለጸ ኣርእስቲ ናይ ደርፊ መሪጽኪ ምሳኺ ዝኸይድ ጽቡቕ ልምምድ ጌርኪ ክትመጺ ተስፋ እናገበርና ኣብ ውሳነ ክንኣቱ። ኣነ ንሎሚ ዳርጋ ኩላቶም ኣብ ቀጻሊ እዮም ክጽበዩኺ፣ ይፋል እዮም ኢሎም ዘለዉ። የቐንየለይ።